سلام كم تمسيوز خبركم قتاتلتين لومي ربع 30 ميزانية ساعة 9 مشز تدالو زينا وشتن وطان حيزنا لكم قريبنا لنا كتكاتلنا بخبر زعدن بيتراس منقص هارسة زينا عبد نوزوبا مأكل دنكاليا من محدار كبابي أفامبو حداس بيقات نتسألا أهجروا مع السرعتينيات بدرجة زوادو بعد كتمة من دفرات خبيرة. هاجراوي كونفدراسيون سرعتينيات إيرترا بمقنعة بحث جنبوت سفلالية نتفتات وديبون. إسرائيل لعب بفشل إسرائيل 4 أستاذ ساعة كمية عيد قبل جاملة أوتوتان وتهاد راوت سلا توتياتو. ألجيريا مس فرنسا كتكايدون السنة النقداو نتفتات كدر توسينا. هاجرات عرب تسطى وشمت فارس نمو حاسبة حبات سرحة إيران تسويها. بمتحوار منستر حرشا من محدار زبادو باوي قيح بحرن حيلتات مكلخالن اب نوزوبا ماكل دنكاليا من محدار كبابي افامبو حداس ديغات هنصالا اذا ديغا مستزازمت 46 متر نوحات 9 متر غودني 4 متر دما عمقت كم زهلوان كساب 280 متر كوبو ماي كم تحزن تفليطلو نتي مسرح حنصا زكاتاتل زلو انجينير مرحاوي يساق اب زابو حبريتا اتي كبابي اصام سلازخونه تحت بايتاو ماي هبتيمكا منچستم ماي 7 طريتن بمحاز حرشاو نتفتات نمكياد زحق السراح كم زخونه قليصون كاب نبرتي اتو علي محمد سمناي اتي كبابي روي صقم 6 ماي 7 طريتن كم زلو بمتكاس اتي توسيدو زلو تبغسو رفتا كم زفطرولم حبيرو مسمزام نايتا ديغا عدتات كميرا نابرو افامبون عصابوين تتقمتي كم زخونه تزرخبناي حبريتا افليتون أهجروا مع السرعتينيات بدرجة زوادو ب29 ميزانية سرعتينيات التكالات بتساتفو سلفن نابركتو سرعتينيات بزقلت سنة طبابا ومساندوتاتن أبي كتما من دفرات ذكيرة على في جنفرها كوسياتو تخست محرت أباب زسمعو قال معلتي سرعتينيات عيوم دحري قدامنتات هاجر بمسرع ورقاو جيزين سنتهم نابرو من هيوتهم من زوفي إيرتراوين سرعتينيات بحبن نذكرلان نافلطون كبرن انهبلان علت كم زخانت قليتهم سرحتنياتات النس قلتوف معبالة تكنولوجي نسوز فترة لوطتات وهادو بقصالي كيلوتو من عقم من محياش كصعرو زخا قراءة تغسته هاكوسه مس عسرحتي كومون مس تكالات منغستن جنبارن تواهيدو نعبيت سرحتنياتات نزغبرو صعري كم زقصلو فليطون أم حدار زوبادو باتو هابتاب تسفاتين بوغونو جنفر هاكوسه ودابي بمحيال نخلو اصالاتات سرحتنيا بمحقافن أدلي مويا حاجزات النهابن عقمي سرحتينياتات كوغلبت تثبيت كم زقبر بمتكاس مع السرحتينياتات فريات بعينة متنن زعبيلون سرحتينياتات مسابر كتوم زدارج عسبي زرغولون بايتا كتاطح تزخاخر مخانا أرديون أبتي أقاتامي وكلتي جنافر منسترعيون محبرا ودحنتن حمامتن حمادن ناي دقف قال أسميعهم هاجراوي كونفدراسيون سرعتينيات إيرترا بمغنيات بحث جنبوت هاجراو معلتي سرعتينيات أفراينت بنقوح تساتفنت بزبل تيماز تفلاليه مدبات وديبون اتي مدبات ب29 ميزانية عب منغو وكلتي سرعتينيات استقايدة وددرات حفشاو فلتات سنة صحفن سيلي بموبايلن زتقالل خوينو مس عيون عينتن تاريخ من قصاص سرعتينيات إيرتران عالمن بوليتيكاون صوراون تاريخ إيرترا كومون حفشاو فلتات عالم تزاميدو استقايدين أما وداتا نعوتات شلمات تبركيتهم زي كمزيلهم كله كاب عسران حادن تكالات ستواتو أستا شدشتميتي سرعتينياتات بعسران حموشان عسران تشعتن ميازيا بدنبزاول أبزكا هيدوا ومعتتا وفرا زالاتات أداليو من قدا قد كيتو من بزيك هذه كما أكال نايتب بمغنيات بحث جنبوت سلاسل زلو نتفتات كاب 10 شمونت تكالات ستواتو كلتا ميت سرعتينياتات 240 كرزيت دم لقيسوم بحث جنبوت هاجراو معتي سرعتينياتات بدرجة عالم نمبل 235 بدرجة هاجر دما نمبل 34 جزئة تذكر الله
ኣብ ዞባ ጋሽባርካ ኣብ ስራሕ ዝጸንሓት ትራክተራት ሕጋዊ መስርሕ ተኸቲለን ዝነጥፋሉ ባይታ ንምጥጣሕ ስጉምቲ ተወሲዱ ወኪል ኤሪና ዳዊት መሃንሾ ንዘዳለዎ ዜናዊ ጸብጻብ ዳናይት ገብሪ ህይወት ከተቕርበያ بعلم مقعزة مدري ጨንፈር ዞባ ጋሽባርካ ኣብ ዝተፈላልየ ከባቢታት ጋሽባርካ በሓፈሻ ኣብ ንዞባታት ኮሌጅ ተሰነይን ፎርቶ ሳዋን ድማ ብፍላይ ሕጋዊ ምዝገባ ከየማልኣ ክንቀሳቀሳ ዝጸንሐ ትራክተራት ብምልላይ ሕጋዊ መስርሕ ተኸቲለን ዝነጥፋሉ ባይታ ንምፍጣር ስጉምቲ ወሲዱ በቲ ሕጋውነት ናይ ምልባስ ስጉምቲ ኣብ ሰለስቲኑ ዞባታት ብዘይ መለለይ ቁጽሪ ክነጥፋ ዝጸንሐ 618 ትራክተራት ሓድሽ ታርጋ ከም ዝሰቐላ ዝጠቐሰ ሓላፊት ጨንፈር ኣቶ ሃይለ አብርሃ እቲ ዕላማ ሓረስቶት بأتوم عمالهم مسلاتهم زحتلون حقهم مسرح تختيلهم زنطفلهم بايتان متقطع سلازخونه كلهم وننت تراكترات كسعبوا على تحساسيبهم التحديش تارغاناي مسقال مدب ابت اتن تراكترات زركبالو كبابيتات بمنقسقاس كمت تتغبرت قيسو دما ابز ترف كبابيتات تماساسال سغمت كوسد مخانو غليصوم وننت تراكترات بوغنوم ننوح اوان بزي حقاوي قطر سليدا كغلغلو لنزصنحو تراكترات حقاونت كلبسان نزتوسد سغمتي بممسكان اقدمو ممحدار زوبا ጋሽባርካ ዝወደቦ ኣብ መምላእ ጉባኣትን ምርግጋጽ መሰላት ወነንት ትራክተራትን ዘተኮረዘተ ኣብ መኽፈል ግብር ዝጸንሐ ሃጓፋት ንምትዕርራይ ከም ዝሓገዞም ኣረዲኦም ቤት ጽሕፈት ትምህርቲ ዞባ ሰሜናዊ ቀይሕ ባሕሪ ምስ ቤት ትምህርቲ ዋርሳ ይከኣሎ ብምውሃድ ኣብ በቕዓት ትምህርቲ ዘተኮረ ርክባት ምስ ተምሃሮ 11 ክፍሊ ዓመተ ትምህርቲ 2024-2025 ወለድን ካልኦት መሻርክትን ተኻይዱ እቲ ብመምህራን ቤት ትምህርቲ ዋርሳ ይከኣሎ ዝተኻየደ መደብ ኣብ ስነ ኣእምራዊ ምድላዋት ማሕበራዊ ህይወት ኣብ ሳዋ ክማሉ ዝግቦም መምርሒታት ከምኡን ሌላ ምስ ላዕለዎት ትካላት ትምህርቲ ሃገርናን ካልእ ዛዕባታትን ዘጠቓለለ እዩ ነይሩ ሓለፈ ኣሃዱ ካልኣይ ደረጃ ኣብያተ ትምህርቲ መምህር ስዒድ ሳልሕ ንኤሪና ብዝሃቡ ሓበሬታ እቲ መደብ ብመንጽርቲ ካብ ዓመት ናብ ዓመት ምምሕያሽ ዘርኢ ዘሎ ውፅኢት ተምሃሮ ኣገዳሲ ስለ ዝኾነ ሎም ዓመት ኣብ 12 ናይ ካልኣይ ደረጃ ኣብያተ ትምህርቲ ከም ተኻየደ ገሊጹ ተሳተፍቲ በወገኖም ከምዚ ዓይነት ርክባት ኣብ ተምሃሮን ወለድን ዘሎ ተራ ቀሊል ከም ዘይኮነ ኣብ መጻኢ ብዝሰፍሐ ከም ዝቕጽል ጽኑዕ እምነቶም ገሊጾም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት እስራኤል ኣብ 2024 ወታደራዊ ጽላት ዝገበረቶ ወጻኢታት ካብቲ ቅድሚኡ ዝነበረ ዓመት ብ65 ሚእታዊት ክብ ከም ዘበለቶ ጸብጻባት ሓቢሮም እታ ሃገር ኣብ ዝሓለፈ ዓመት ነቲ ጽላት ልዕሊ 46 ቢልዮን ዶላር ማለት 19 ሚእታዊት ካብ ጃምላ ሃገራዊ እቶታ ወጻኢ ከም ዝገበረት እቶም ጸብጻባት ኣፍሊጦም ምዝያድ ወታደራዊ ባጀት ምስቲ ኣብ ወሽመጥ ቃዛ ተካይዶ ዘላ ወታደራዊ ስርሒታት ቀጥታዊ ምትእሳር ከም ዘለዎ እዩ ዝገልጽ ዘሎ እስራኤል ኣብ መወዳእታ 2023 ኣብ ልዕሊ ወሽመጥ ቃዛ ስርሒት ካብ እተበግስ እንድሓር ኣስታት 28 ቢልዮን ዶላር ዝግመት ወታደራዊ ደገፍ ካብ ኣሜሪካ ከም ዝረኸበት ይጥቀስ ኣብ 2024 ብደረጃ ዓለም ንወታደራዊ ጽላት 2.7 ትሪልዮን ዶላር ወጻኢ ከም ተገብረ ዝጠቐሱ ጸብጻባት እቲ ኣስታት 1 ትሪልዮን ዶላር ናይ ኣሜሪካ ምዃኑ ይረድኡ ኣብ መንጎ ኣልጄርያን ፈረንሳን ዲፕሎማስያዊ ምትፍናን ተኸሲቱ ኣብ ዘለወሉ እዋን ኣልጄርያ ምስታ ኤውሮጳዊት ሃገር ከተካይዶ ንዝጸንሐት ንግዳዊ ንጥፈታት ክድሩ ተወሲና ተኸሲቱ ዘሎ ዲፕሎማስያዊ ዘይምቅዳውን ጉዳይ ምዕራብ ሰሃራን ምኽንያት ናይቲ ስጉምቲ ክኸውን ከም ዝኽእል እዩ ዝጥቀስ ዘሎ ፈረንሳ ኣብ ጉዳይ ምዕራብ ሰሃራ ኢዳ ተእቱ ከም ዘላ መንግስቲ ኣልጄርያ ብተደጋጋሚ ክወቅስ ጸኒሑ እዩ ክልቴን ሃገራት ኣብ ዝሓለፈ ቀረባ መዓልትታት ዲፕሎማሰኛታት ናይ ምስጓግ ስጉምትታት ክወስዳ ምዃንን ምሕባርን ዝዝከር እዩ ሰሜን ኣፍሪካዊት ሃገር ኣልጄርያ ካብ ፈረንሳ ክሽምቶ ንዝጸንሐት ስርናይ ደው ከም ተብሎ ኣብ ወርሒ ሕዳር 2024 ምግላጻ ይፍለጥ ነቲ ካብ ፈረንሳ ከተእትዎ ዝጸንሐት ስርናይ ካብ ሩስያ ክትክኦ ምዃና ድማ ኣብ እዋኑ ገሊጻ እያ ፈረንሳ ናብ ኣልጄርያ ሰደድ ስርናይ ካብ ዝገብራ ሃገራት ምዃና ዝጠቐሱ ጸብጻባት እቲ መጠን ካብ ዝሓለፈ 3 ዓመታት እናንቆልቆለ ከም ዝመጸ የረዱ ሃገራት ዓረብ ጸጥታ ወሽመጥ ፋርስ ንምውሓስ ብሓባር ክሰርሓ ኢራን ብ30 ሚያዝያ ጸዊዓ ኢራን ነዚ ጻውዒት ዘቕረበት በቲ ማያዊ ኣካል ዝካየድ ምንቅስቓስ መራኽብ እናዛየደ ይመጽእ ከም ዘሎ ብምጥቃስ እያ እቲ ተሪዮ ንጸጥታ ናይቲ ማያዊ ኣካል ናብ ሓደጋ ይሸሞ ከም ዘሎ ዝገለጸ ሓለዋ ሰውራ ኢራን
ሃገራት ዓረብ ሉዓላውነተን ንምውሓስ ሓበራዊ ጻዕረን ከሕይላ ተሓሳሲቡ ጸጥታ ወሽመጥ ሃርሙዝ ንምውሓስ ጽዑቕ ሓለዋ ተካይድ ከም ዘላ ትገልጽ ኢራን ብውልቃ ተካይዶ ወፍሪ ኣኻሊ ክኸውን ከም ዘይክእል ክትሕብር ጸኒሓ ሃገራት ምዕራብ ብወሽመጥ ፋርስ ዘካይድዎም ምንቅስቓሳት መራኽብ ዓመታዊ እናወሰኸ ይመጽእ ከም ዘሎ እዮም ጸብጸባት ዘረዱ ትማሊ 29 ሚያዝያ ብሰሜናዊ ምብራቕ ህዝባዊት ሪፓብሊክ ቻይና ኣብ ቤት ምግቢ ብዝተኸስተ ሓደጋ ባርዕ ሰብኣዊ ክሳራ ወሪዱ በቲ ኣብ ከተማ ሊያንግ ዘጋጠመ ሓደጋ ብውሕዱ 22 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝሰዓበ ተገሊጹ ዛጊት ጠንቂ ናይቲ ሓደጋ ከም ዘይተፈልጠ ሰብ መዚ ስርሒት ምድሓን ህይወት ህዝባዊት ሪፓብሊክ ቻይና ሓቢሮም ኣለዉ ኣብ ፈለማ ሰሙን ናይ ዝወርሒ እዚ ኣብ ሰሜናዊ ሸነኽ ቻይና ብዘጋጠመ ተመሳሳሊ ሓደጋ ህይወት 20 ሰባት ከም ዝጠፍአ ዝዝከር እዩ ንኑክሌሳዊ መደባት ኢራን ብዝመልከት ዲፕሎማስያዊ ንጥፈታት ኣብ ዝካየደሉ ዘሎ እዋን መንግስቲ ኣሜሪካ ኣብ ልዕሊ ኢራን ተወሳኺ እገዳ ከም ዝወሰነ ፍሊጡ ቤት ጽሕፈት ግምጃ ኣሜሪካ ትማሊ 29 ሚያዝያ ኣብ ዘውፅኦ መግለጺ እቲ ሓድሽ እገዳ ምስ መደባት ባሊስቲክ ሚሳይል ኢራን ምትእሳር ንዘለዎም ውልቀ ሰባትን ትካላትን ኢራንን ቻይናን ዕላማ ዝገበረ ምዃኑ ሓቢሩ ፕሬዚደንት ዶናልድ ትራምፕ ብ4 ለካቲት ኣብ ልዕሊ ኢራን ዝካየደ ጸቕጢ ክሕይል ፈጻሚ ትእዛዝ ድሕሪ ምፍራሙ ሎሚ ንሻምናይ ግዜ እዩ ኣብ ልዕሊ እታ ሃገር እገዳ ዝጸድቕ ዘሎ እዚ ሓድሽ እገዳታት ኣሜሪካ ነቲ ኢራን ተቕርቦ ዘላ ቅድመ ኩነት ዝጎሲ ብምዃኑ ኣብ መንጎ ክልቴና ሃገራት ንዝካየድ ዘሎ ዘተ ብኣሉታ ከይጸልዎ ምስቲ ጉዳይ ቅርበት ዘለዎም ተንተንቲ ስጋቶም ይገልጹ ኣለዉ ኢራን ኣብ ልዕሊያ ጸኒዑ ዘሎ እገዳታት ኣሜሪካ ከይተላዕለ ንተካይዶ ንጥፈታት ምምዕባል ዩራኒየም ከም ዘይተቋርጾ ክትገልጽ እንከላ ኣሜሪካ ድማ ኢራን ፈጺማቶ ንእትብሎ ጥሕሰት ናይቲ ስምምዕ ምስ ተቋርጾ ጥራይ እገዳታት ከም ዝለዓልያ ትሕብር ዘላ ክልቴና ሃገራት ኣብዚ ወርሒ እዚ ብመንጎኝነት ዖማን 3 ዙርያታት ዘይቀታዊ ዝርብ ኣካይደን ኣለዋ ጃፓንን ፊሊፒንስን ጸጥታዊ ኩነታት ዞባ ኢንዶ ፓሲፊክ እናተሓላለኸ ኣብ ዝመጻሉ ዘሎ እዋን ጸጥታውን ቁጠባውን ምትሕብባርን ንምድንፋዕ ተሰማሚዐን እተን ሃገራት ኣብዚ ስምምዕ ዝበጽሓ ቀዳማይ ሚኒስተር ጃፓን ሺጌሩ ኢሺባን ፕሬዚደንት ፊሊፒንስ ፈርዲናንድ ማርኮስን ትማሊ 29 ሚያዝያ ኣብ ከተማ ማኒላ ኣብ ዘካየድዎ ዝርርብ እዩ ክልቲኦም መራሕቲ ኣብ ዞባ ኢንዶ ፓሲፊክ ሰላምን ርግኣትን ንምርግጋፅን ገስጋስ ቻይናን ምግታእን ወተሃደራዊ ምትሕብባር ምድንፋዕ ኣገዳሲ ከም ዝኾነ ሓቢሮም ብዘይካዚ ኣብ ምብራቕ ቻይናን ባሕሪ ደቡብ ቻይናን ዘሎ ሁሉ ኩነታት ብሓይሊ ንምቕያር ንዝግበር ፈተነታት ብትሪ ከም ዝቃወሙ ኣነጺሮም እዚ ከምዚ ኢሉ እንከሎ ኣብ ጽልዋ ናይቲ ብኣሜሪካ ዝተወሰነ ወሰኽ ቃርጽ ከም ተመያየጡ ቀዳማይ ሚኒስተር ጃፓን ሺጌሩ ኢሺባ ኣፍሊጡ ጸጥታዊ ዝምድናታት ቀንዲ መሻርክቲ ኣሜሪካ ዝኾና ጃፓንን ፊሊፒንስን ብፍላይ ኣብ ዝሓለፈ 2 ዓመታት እናዓበየ ከም ዝመጸ ጸብጻባት ይገልጹ ክልቴን ሃገራት ኣብ ወርሒ ሓምለ 2024 ኣብ ግዛት ሓድሕደን ወተሃደራት ከዋፍራ ዘፍቅድ ወተሃደራዊ ስምምዕ ከም ዝኸተማ ዝዝከር እዩ ሰሜን ኮርያ ናይ መጀመርታ ፈተነ ስርዓት ኣጽዋር ናይታ ኣብ ቀረባ እዋን ዘመረቐታ ልዕሊ 5,000 ቶን ክብደት ዘለዋ መርከብ ውግእ ኣካይዳ እቲ ብ28-29 ሚያዝያ ዝተኻየደ ፈተነ ክሩዝን ጸረ ነፈርቲ ሚሳይላትን ከምኡውን መዳፍዕን ካልእ ኣጽዋርን ዘጠቓለለ እዩ ፕሬዚደንት ኪም ጆን ኡንን ላዕለዎት ሰበስልጣንን ነቲ ፈተነ ብኣካል ከም ተዓዘብዎ ወግዓዊት መደበር ቴሌቭዥን ሰሜን ኮርያ ብስእሊ ኣሰኒ ኣቃሊሓ ፕሬዚደንት ኪም ኣብቲ ኣጋጣሚ ተወሰኽቲ ዓበይቲ መራኽቢ ውግእ ክፈርያ ኣዚዙ ንሓበራዊ ወተሃደራዊ ምንቅስቓሳት ኣሜሪካን ደቡብ ኮርያን ኢዳ ኣጣሚራ ከም ዘይትዕዘቦ ክትገልጽ ጸንሐት ሰሜን ኮርያ ኒውክሌሳዊ ኣጽዋር ክትፍትን ከም ትኽእል እውን ከተጠንቅቕ ጸኒሓ ሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ምኽንያት ምኽራር ቅለውላው ሓውሲ ደሴት ኮርያ ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ንዞባ ማእከል ደንካልያ ምምሕዳር ከባቢ ኣፋምቦ ሓዳስ ዲጋት ነጻላ
أهجروا مع التسرحتنيات بدرجة زوادو باب كتمة من دفرات خبيرة هاجراوي كونفدريشن سرحتنيات إيرترا بمخنيات بحث جنبوز تفلالي نتفتات وديبون إسرائيل لابد كتشين إسرائيل 4 أستاد تشعت ميتاويت كاب جاملا أوتوتان وتهدراو تصلا توزياتهم ألجيريا مس فرنسا كتكايدو نصنحت النقداو نتفتات كدرو توسينا هاجرات عرب تصدتا وشمت فارس نموحاس بحبا كسرحا إيران سويا خبركم تخطاتلتي زينا تفتيمو مسترفو مدباتنا سلام